سلام كبرات تختاتلتي يوتيوب شانل سينما سمره لومون كم وترو زتفرالي سبورت وحبرتات حيزنا لكم قريبنا لنا نمكتتالكم بخبر نعدم مانشستر يونايتد زمت طري كتغزو وطن اوتسياتلو زصنحت ابال كلب دورتموند جادون سانشو كمزي شت جرمنايت كلبو باغو افريط علم كمزي حبرلو اتينو سصاوتاي مس بورسيا دورتموند كوينو واناچو كعتر حلم مخانو يغلصلم ስለዚኻ ማንቸስተር ዩናይትድ ክትገዝኦ ዝነበራ ሚታዊት ኣዝዩ ውሕድ ኮይኑሎም ኣውር ሕጥሪ ና ማንቸስተር ዩናይትድ ከሰጋገሪው እናተባህለ ዝውረይሉ ጸንሐ ጃዶን ሳንቾ ናይ መጽእ ኩነታት ማዕልቡ ተገይሩሉ ይርከብ እዚ ወደ 19 ዓመት እንግሊዛዊ ተጻዋታይ ትማል ምሸት ኣፋልማይ ናይ ምድብ ጾታት ሻምፒዮንስ ሊግ ኤሮፓ ዶርትሙንድ ኣሜዳ ምስ ኣርሙሽሻዊት ስፓኛዊት ኣባል ላሊጋ ባርሴሎና ነጥቢ ተማቂላ ዝወጸትሉ ንሱ ዘርአዮ መንቅስቃስ ዓይነት ምውሃድን ውሃ ዘበለ ኮይኑ ሓሊፎም ሳንቾ ድሕርቲ ግጥም ምስ ቢያ ስፖርት ብዛዕባ መጻዩ ኣብ ዝተሓተተሉ ብሕጂ እንታይ ከም ዘጋጥም ዝፈልጥ ወልሓድ የለን ይኹን እምበር ኣነ ድሌተይ ሚታዊት ምስ ዶርትሙንድ እዩ ዘሎም ስለዚኻ ኣብ ዝመጽእ ንዘለኹ ቁመና ብምውሳኽ ዘለን ንስም ከዕብ እምበር ከምዚ ኢለ ከምዚ ክዛረብ ንዓይ ከቢድዮም ዝኾነ ኮይኑ ጽቡቕ ዘለኹ ክብል ገሊጾም ኣብ ዓመት ስፖርት 2018-2019 ዶርትሙንድ ንባየር ሙኒኽ ስዒባ ካልእቲ ኮይና ኣብዛ ዘመትሉ ሳንሾ ብሓፈሻ ብስሙ 12 ሽቶታት ከቁጽር እንከሎም 14 ካልኦት ዝተመዝገባ ሽቶታት ድማ ይነርወዮም ኣብዚ ቅድሚ ቁርብ ሳምንታት ዝፈልመ ናይ ዓመት ስፖርት 2019-2020 ድማ ክልተ ሽቶታት ከመዝግብ እንከሎ ኣብ 4 ካልኦት ሽቶታት ድማ ባዕሉ ከሽንወን እዮም ዳይሬክተር ዶርትሙንድ ሚካኤል ዞርክ ብዛዕባ ሳንኮ ኣመልኪቱ ክዛረብ እንከሎም ማንቸስተር ዩናይትድ ንተጻዋታይ ክትውንን ሕይኽ ትብል እኳ እንተሃለወት ንሕና ግን ተጻዋታይ የገድሰናዩ በዚ መሰረት ማንቸስተር ዩናይትድ ኣፋ ክትዓጹ ስለዘለዋ ከምዘይከውን ሓቢርናያ ንርከብ ኢሎም ናይ ክንፊ ኣጥቃዓይ ባርሴሎና አንሱ ፋቲ ንሃገራዊት ጋንታ ስፓኛ ወኪሉ ክትጻወት ከም ዝመረጸ ገሊጹም አንሱ ፋቲ ካብ መበቆል ኣፍሪካዊት ሃገር ጊኒ ቢሳው ዘለዎም ስድራ ይፈርዮም ይኹን እምበር ኣብ 9 ዓመቱ ድሕሪ ምርጋጽ ናብ ስደትዩ ኣምሪሖም ኣብዚ ዋንዚ ወዲ 16 ዓመት ኮይኑ ዘሎ አንሱ ፋቲ ኣብ ዋንጫ ዓለም ናይ ትሕቲ 17 ዓመት ምስ ሃገራዊት ጋንታ ስፓኛ ኮይኑ ክትጻወት ዕድል ክረሓወልዩ ዘስምዕ ንቤልጂማዊ ሓድሽ ኣባል ኢንተር ሚላን ሮሜሉ ሉካኩ ዝሓለፈ ሰሙን ጸሪፍካ ተባሂሉ ካብ ስርሑ ዝተሰገ ጋዜጠኛ ዓሌታዊ ኣይኮንኩን ክብል ተዛሪቦም እቲ ኣብዚ ሕጂ እዋን ኣብ ኢጣልያ ከም ሉካኩ ተጻወታ የለን ደስ ይዝብለኒ ንዑ ደው ከተብለሉ ትኽእል እንኮ መንገዲ 10 ባናና እንሄልካ እንካብል ዓየን ምስ ትብሎ ይክብል ተዛረበ ሉቺያኖ ፓሲራኒ ዝተባህለ ጋዜጠኛ ምስ ቶፕ ካልቾ 24 ዝተባህለት መደበሪ ክሰርሕ ጸኒሖም ንሱ ድሕርቲ ፍጻሜ ድማ ንሉካኩ ይቕሬታ ክብሎ ይደሊ በአካል ክረኽበውን ይምነም ብኹሉ ነገረይ ንዓይ ትምህርቲ እዩ ኣነ ወዲ 80 ዓመት ሽማግለ ደቅ ወደይ ጸለምቴን ካብቲ ኣብ ስፖርት ዘሕለፍኩ 4 ዓመታት ን17 ዓመታት ምስ ጸሊም ቆርበት ዝውንኑ መሳርሕቲ ይሕሊፈዮም ምስ ካልኦት ተመሳሳሊ ሕብሪ ዝውንኑ ሰባቱን ሰሪሐም ዝኾነ ሽግር ግን ጎኒፍኒ ኣይፈልጥን ስለዚህ ክብሎ ዘለኹ ተረዲእኩም ይኸውን እዮም በዚ ኮይኑ በቲ ኣነ ዓሌታዊ ኣይኮንኩን ክብልዩ ብሕርቃንን ጣዕሳን ምብላዕ ምስታይ ሲኢኑ ምህላው ገሊጹም ኣብዚ ዋንዚ ምስ ኢጣልያዊት ክለብ ጁቬንቱስ ዝርከብ ኣጥቃዓይ ፖርቱጋላዊ ክሪስቲያኖ ሮናልዶ ምስ ኣርሰናል ክጽምበር ዳርጋ ናይ ሓደ ስጉምቲ ጥራይ ተሪፍዎ ምንባሩ ኣብሪሁም 2003 ቅድሚ ናብ ማንቸስተር ዩናይትድ ምጽምባረይ ኣርሰናል ዳርጋ ኣብ ሕቑፎም የትዮም ነይሮም ክበሃል ይከኣልዮም ይኹን እምበር ኣሰልጣኒ ማንቸስተር ዩናይትድ ኣብቲ ግዜ ዝነበረ ሰር ኣሌክስ ፎርግሰን ብዘይ ምቁራጽ ክትትል ይገብረለይ ብምንባሩ ኣርሰናል ሪያስ ኢናትን ክብል ነቲ ንነዊሕ እዋን ዓቂሮ ጸንሐ ምስጢር ሮናልዶ ኣውጽይዎም ከም ዝፍለጥ ኣብቲ ዓመት ክሪስቲያኖ ሮናልዶ ድሕርቲ ምሳናይ ግዜ ንእስነቱ ጋንታ ስፖርቲንግ ሊዝበን ክሰማማዕ ዘይምኽኣልዩ ናብ ኦልድ ትራፎርድ ክግዕዝ ኣብቲ ግዜቲ ተገዲዶም كرمت فتصامي أرسنال نلعي سرع عمتات مملأتا زالي أرسن فينجر قبل على تتصاطي تقدس من كحدر دقائق كم زي وسديهم نتقداي بدأ كتات ولزنبرو أكلات سبورت سردهم بزد ما أرسن فينجر نايتي وان زعبي مسكجار كخون سمني رونالدو مخانو دما أتم بيهنيرم شحقوا نحسبوا أكايتي أرسنال أنت تقبلوهم
ኣብቲ እዋን ክሪስቲያኖ ሮናልዶ ጉኑን ስም ዘይብሉ ብምንባሩ ግን ሙሉእ ብምሉእ ኣብ ትሕቲ ቁፅፅሩ ዝነበረት ኣርሰናል ሩስያዊ ወናኒታ ክለብ ኣሊሸር ኡስማኖቭ ግን ኣብቲ ተፃዋታይ ርእሰ ተኣማምነት ክሕድር ኣይከኣለን ነበረም እዚ ስለዝኾነ ድማ ቤንገር ሓሳብ ልቡ ክሰምረሉ ኣይከኣለን ከም ዝፍለጥ ብዘይካ እንግሊዛዊት ክለብ ኣርሰናል ከም ቫሌንሺያ ባርሴሎና ኢንተር ሚላን ዝኣመሰላ ካልኦት ዓበይቲ ጋንታታት ዓለምና እውን ኣብ ሸመተ ናይቲ ተፃዋታይ ተፀሚደን ምንባርን ኣብ ግዜኡ ኣይርስዕን ሮናልዶ ተዘዋዋሪ ድማ ምስ ኣርሰናል ክፃወት ከም ዝደሊ ኣነፂሩ ይርከብ ይቕረ ግበሩለይ ምሳኹም ብዘይ ምፅምባረይ እንድዒ ሰሲዐ ይመስለኒ ምስ ማንቸስተር ዩናይትድ ክኸውን መሪፀ ነይረ ዝኾነ ኮይኑ ኣብ ልዕሊኹም ዓብ ክብሪ ለኒ ክብል ድማ ናይ ትሕትና መብሪ እንደገፍቲ ኣርሰናል ኣመሓላሊፎም ወዲ ሓብኡ ን7 ጀራርድ ዝኾነ አንቶኒ ጀራርድ ምስ ኣዴኻ ደቂሰ ክብል ኣብ ትዊተር ንሓደ ደጋፊ ብዝፀሓፈሉ ጽሑፍ ብክለብ ቸስተርፊልድ መርመራታት ይካየደሉ ምህላው ተገሊጹም እቲ ብሰንኪ መስበርቲ ዝሓለፈ ቀዳም ዘይተሰለፈ ተኸላኸላይ ካብቲ ደጋፊ ንምንታይ ከም ዘይተፃወተ ምስ ተሓተተዩ ነዚ መልሲ መሊሱም ክለቡ ብወገና ንሓቅነት ናይ ዝዘረባ መበገሲኡን ኣብ መዕለብን ብፅሓ መርመራታት ከተካይደሉ ተበጊሳ ዘላ ትማል ሶሉስ መጋረጂኡ ዝቐንጠጠ ውድድራት ጎባል ክለባት ኤውሮፓ 2019-2020 ሎም ረብዑ ምሸቱን ካብ ምድብ 1 ክሳብ ምድብ 4 ተደላሊለን ብዘለዋ ጋንታታት ዘካየደው ጾታ ቀፂሎም ሲዮም ሓደ ካብ ልዑል ትፅቢት ዝተገብረሉ ጾታታት ናይ ዝምሸት ኣብ ምድብ 4 ተመዲባ ዘላ ሻምፒዮን ኢጣልያ ጁቬንቱስ ናብ ስፓኛ ጌሻ ኣብ ውቁብ ሜዳ ዋንዳ ሜትሮፖሊታኖ አንጻር አትሌቲኮ ማድሪድ ገጢማ ማዕረ 2-2 ዝተፈላለየትሉ ጾታ ይነይሩ እዘን ዝሓለፈ ዓመት ኣብ ኣውዲዕ ካብ ሓላፍ ዝተረኸባ ጋንታታት ቀዳማይ እብረ ባዶ ተዛዝመ ዝሕልሕል ዝበለ ጾታይን ኣካይደን ደገፍቲ ኣትሌቲኮ እቲ ንዓመታት ከም ዘርዕድ ሕልሚ ዝኾኖም ክሪስቲያኖ ሮናልዶ ኩዕሶ ኣብ ዝሕዘሉ ክሸድዎ ተሰሚዖም እዮም ድሕሪ ዕረፍቲ ጁቬንቱስ ቅልጡፍ ለውጢ ብምርኣይ ኣብ 47 ደቂቕ ንቕልጣፈ ናይቲ ጾታ ዝቕልጠፈት ቀዳሚት ሸቶ ካብ ኳድራዶ ረኺባ 1-0 መሪሖም ربع ساعة صنيحون ماتيودي نمرحنت غانتو التقفح كالئيت شوتو رخيبهم صنيح السبارة برت أتليتيكو مدريد سافيتش كاب نايم أزن كلاعد سرخبت عدل تتاكيمو بزمزقبا شوتو نفلي كتتصبوك إلام أمود أتادما هيريرا أبتيس عدغي حجون نايم أزن كلاعد تتاكيمو نغانتو التمعرار شوتو أمزقيبهم صوت أدما بناي حباروتسيت كلتا بخلتا تزازيموم أبلات نايز مدب ዝኾነ باير لوركسن لوكوموتيف موسكون ኣብ ሜዳ لوركسن ኣብ ዘካይዶ ጾታ ካብ ሜዳ ኣወጽያ ተጻወተት لوكوموتيف موسኮ ክልተ ብሓደ ብምዕዋት መሪሕነት ናይዝ ምድብ ሒዛም ካልእ ዓብ ግምት ዝተገብረሉ ጾታ እተን ወሰን ተጻወተን ከሲራን ዘለዋም ንምድብ ሓደ ክዕብላ ትጽቢት ዝግበረለን ፓሪስ ሴን ጀርማን ምስ ሪያል ማድሪድ ኣብ ፓርክ ደ ፕሪንሰስ ዘካይዶ ጾታ ይነይሩም አንጋዲ ፓሪስ ሴን ጀርማን ድማ ብገፊሕ 3-0 ተዓዊታትሎም ቀዳማይ እብረናይ ጾታ ናይ ቅድም ተጻዋታይ ሪያል ማድሪድ ዝነበረ አንገል ዲ ማሪያ ብዘመዝገባ ሾቶ ብመሪሕነት ፓሪስ 1-0 ተዛዚሞም ወላኳ ፒኤስጂ ንጾታ እንተዘይዓብለለት ንዝረኸበተን ዕድላት ኣብ ምጥቃም ግን ውሕልልት ብምንባራ ድሕሪ ዕረፍቱን ካብ ዲ ማሪያ ሾቶ ደጊማ ንውፅኢት ናብ 2-0 ኣዕሪጋቶም ሪያል ማድሪድ ክልተ ግዜ ንልዳት ፓሪስ ደፊራ እኳ እንተነበረት ብሓገዝ ቪድዮ ቴክኖሎጂ ክልቲአን ተሰሪዘነን ምድብ 9 ደቂቕ ተዛዚሙ ዳኛ ንዝጠፍአ ግዜ ንምትካ ካብ ዝወስኾ 3 ደቂቕ ኣብ ቀዳሚቲ ቶማስ ሙኒር ሾቶ ብምዝጋቡ ፓሪስ ብገፊሕ 3-0 ብምዕዋት መሪሕነት ናይ ዝምድብ ክትሕዝ ክኢላ እያ ኣባላት ናይ ዝምድብ ዝኾና ክለብ ብሩጅን ጋላታሳራይን ድማ ብዘይ ሾቶ ማዕረ ባዶ ተፈላለየን ኣብ ምድብ ክልተ ባየር ሙኒኽን ቶተንሃምን ዝቕልሰኦ ምድብ ቶተንሃም ኣቐዲማ ናብ ግሪክ ብምጋሽ አንጻር ኦሎምፒያኮስ ብዘካየደቶ ጾታ ይፈሊሞም ቶተንሃም ቀዲማ ካብ ሃሪኬን ሉካስ ሞራን ብዘረኸበተን ሸቶታት ንጾታ ዝዓብለለቶ እኳ እንተመሰለት ኣብ ምዝዛም ቀዳማይ እብረ ንውፅኢት ዘፅበት ኦሎምፒያኮስ ድሕሪ ዕረፍቱን ሓንቲ ሸቶ ብምውሳኻ ቶተንሃም ኣገደሲ 2 ነጥቢ ከሲራ باير مونيخ بوغنا نكريفينافيد كعديما 3-0 بمداخ مريحنت نايز مدب حيزالا أبقو منازلو كينغسلي كومان ليفاندوفسكن توماس مولرن نشوتات باير مونيخ زوطوريام أمدب 3 نز مدب ترايزي كونه لو معامت نزور دركت عوتولو تحاتي عزلا مانشستر سيتي ناب يوكرين جيشا نشاكتار دونس 3-0 تعويتات اللام بلوز نايت صوتات السمي ريال محدرز غوندوغان تغيرو زعات وغابريل جيزسن نشوتات سيتي زمزقبو يوم أبقالت صوتها نايز مدب كروشاويت داينا
ዳይናሞ ዛግረብ ንጋሻናይ ዝውድር ኢጣልያዊት አትላንታ ዓዲማ 4-0 ዲኻታም ኣብዚ ጸወታ እዚ ክሮኤሽያዊ ኣጥቃዓይ ሚራሶቭ ኦሪሲች ሃትሪክ ምስራሕ ደሚቑ ከምስን ከሎም ጋንቱ ንሲቲ ብጸብለልታ ሾቶ በሊጻ ኣብ ቅድሚት ክትስራዕ ድማ ኣስተዋጽኦ ገይሮም ዝኸበርኩም ተኸታተልቲ ዩቲዩብ ቻናል ሲነማ ሰመረ ንምክታልኩም እናመስገና ንሎም መዓልቲ ኣዳሊናልኩም ዝነበርና ስፖርታዊ ትሕዝቶታት ኣብዛዚምና ኣለና ኣብ ቀጻሊ ብኻልእ ሓበሬታታት ክሳብ ንረኸብ ንኹልና በብዘለናዮ ሰላም እንተዕናን